مبزحتهم أفريقيين تتصاوتي كعسو أجري أب ملع علم أب زركبا كلابات كعسو أجري كم أون أب كلابات أوروبا كلابات آسيا كم أون نبزحت استفلاليو كلابات وسان قدا أبركيتهم يوم إذا فيديو زيقا بزحش مقدن مغرب أب كلتشين عسران حدن أب نتفت زلو تتصاوت تراي كتتقالل كم زخونت نحبر سلازي دما بلوصات 10 زهبتمو أفريقيين تتصاوت كعسو أجري أب عام كلتشين عسران حدن ناباخم كنبلهم أب 10 درجة تسريع زركب رياض محرز 18.6 مليون دولار أب عمت حد كابتوم أب مبل 20 حدن كفل الزمن زلو كيلاتات ناي كنف تتصاوتاي رياض محرز تتصاوتا كعسو أجري بغقلتن بوعوع سمعتن زتصاوت زأمنولو سبورتنيا مخانو REU محرز بروفيشنال تتصاوتاي كعسو أجري كوينو ناي كنف تتصاوتاي ناي بريمير ليج كلب مانشستر سيتي إيو بزي كازون حلقة هجراويت غانتا ألجيريا دمايو أبزو وانزي سالاتي كساب حجي أب عاد إنجليز زحلفو زلو عود نايت أوتا جيزي بكلتاشين إسران حدن أب أفريقيا أب مبل 10 زهبت متتصاوتاي كعسو أجري خوينو تسرعي يركب أب تاشعي زركب أوديون إيغالو 20 مليون دولار أب عمت هو الزحك إيو إيغالو بخلتاشين إسران حدن أب أفريقيا ب20 مليون دولار أتاوي أب عمت تاشعي زهبت متتصاوتاي إيو أزي بروفيشنال نيجيريا تتصاوتاي أب استفلاليا هجرات أب زركبا استفلاليا كلبات بمتصواتو بزو حبتي كم زتري إيو زفلت إيغالو ناي تصوتا زمانو مس ناي هاجرو كلبات جميرو قتيلو دما أب ناي سريعة أب كلب أودينيزا كم أون ناي لاليغا كلبات غرانادا تتصاويتي إيو بخلتاشين 10 مس ناي تشاينا كلبات تشانغوك تشاتين كم أون شامناي كيفن برينس بواتينغ 20 مليون دولار أب عمت نكيفن برينس أب زرزر بلوصات زهبتمو أفريقيين تتصاوتي كنريو زغرب اكوان تخونه يقداس زحلف مزغبو كم زحبرو أب فلما ناي تصوتا زمنو عود جيزي كم زحلف إيو زفلت أزي دما حري كابتوم زهبتمو أفريقيين تتصاوتي كخون حجزو إيو أب هاجر جيرمان استولد بواتينغ أب أهغرا وددرات نتام مبقل هاجر زخونت غانا وكيلو كتصاوت مريصو مس إذا هاجراويت غانتا أب مونغو كلتاشين 14 أب زكايدن 15 قطمات كلتاشوتاتا مزجيبو إيو بتوسخون نغانا أو وانشا عالم كلتاشين 10 كمون كلتاشين 14 وكيلو تتصاويتو كم زنبره زرساع يكونن بكلتاشين 10 مس إيطالياويت كلب ميلان تتصنبيرو أفال ماي عمتو مزا كلب تعواتي وددر سريعة كمون تعواتي صواء سوبر كوبا إيطاليانو كخون بقعي إيو أبزي جزيزي بواتينغ مس ناي سريعة بي كلب مونزا يتصاوت كم زلو إيو زفلت أب شاوعي زركب أسامواغيان 25 مليون دولار أب عمت أسامواغيان غاناو بروفيشنال تتصاوتاي كعسو أجري كوينو أتقعي غاناويت كلب ليجيون سيتيس إيو كمون نبر حلقة غانتا هاجراويت غانتا كم زنبرون زرساع يكونن أسامواغيان بكلتاشين 21 حاد كابتوم أب أفريقيا زهبتمو تتصاوتي كعسو أجري بموخان مبل شاوعي ترتاحيزو أتاوي دما 25 مليون دولار كم زخونه إيو زفلت أب استفلالي هاجرات سلستتصاوته مس زوم زهبتمو أفريقيين تتصاوتي كعسو أجري كم زي زأمسل ترتا نخحز حجزو إيو جيان حد كابتوم نهاجروم عب إجام زبركة تتصاوتاي كوينو إيو زفلت أب مجمرتا ناي تصاوتا زبنو بتزر إيو زنبرة كقلتن ناي شتو ممزقا بقعتون حد كابتوم بلوصات أفريقيين أتقعت كخون تتأميتو نيرو أو وانش عالم كلتاشين 10 نهاجرو غانا نا مدرخ ربع فتصامي كتبصح كم زحجزا زفلت إيو شارد شاي فيكتور موسيس 25 مليون دولار أب عمت فيكتور موسيس حد كابتن بلوصات تتصاوتي كعسو أجري نيجيريا إيو إذا خا كاب أبركتون هابتون استرغاغص إيو موسيس ناي كعسو أجري تصوتا زمنو أب تشامبيونشيب مس كريستال بالاس إيو فليمو
ቀፂሉ ኣዒንቲ ክለብ ዊጋን ኣትሌቲክ ክስሕብ ስለ ዝኽኣለ ብ2010 ኣብ ፕሪምየር ሊግ ናይ መጀመርታ ግጥሙ ከም ዘካየደ እዩ ዝፍለጥ። ድሕሪ 2 ዓመት ሞሰስ ክእለቱ ስለ ዘማዕበለ ናይ ሽዑ ግዜ ተዓዋቲት ቻምፒየንስ ሊግ ኤውሮጳ ዝነበረት ቸልሲ ኣብ ልዕሊኡ ተገዳስነት ኣሕዲራ ኮይኑ ድማ ኣብ ክረምቲ 2012 ምስ እዛ እንግሊዛዊት ክለብ ፈሪሙ። ዋላ እኳ ኣብ ቀዳማይ ዓመቱ ኣብ ኩሉ ውድድራት 10 ሸቶታት እንተመዝገበ እንተኾነ ግን ኣብ ካልኣይ ዓመቱ ናብ ሊቨርፑል ብልቓሕ ክጻወት ተሰጋጊሩ። ኣብ ሳልሳይ ዓመቱ ምስ ስቶክ ሲቲ ከምኡውን ኣብ ራብዓይ ዓመቱ ምስ ዌስት ሃም ተጻዊቱ። ኣብ ዓመተ ስፖርት 2016-2017 ሞሰስ ዳግማይ ብቸልሲ ተጸዊዑ። ኣብቲ ዓመት እቲ 34 ግጥማት ኣካይዱ ምስ ክለቡ ድማ ተዓዋቲ ፕሪምየር ሊግ ክኸውን በቂዑ። ኣብ 5ይ ደረጃ ተሰሪዑ ዝርከብ ፒየር ኤምሪክ ኦባሜያንግ $30 ሚልዮን። ፒየር ኤምሪክ ኦባሜያንግ ፕሮፌሽናል ተጻዋታይ ኩዕሶ እግሪ ኮይኑ ኣብ መስመር መጥቃዕቲ ዝጻወት ሓለቓ ጋንታ ክለብ ኣርሰናል ከምኡውን ሓለቓ ሃገራዊት ጋንታ ጋቦን እዩ። ከም ማጥቃዒ ኦባሜያንግ ብፍጥነትን ብፊኒሺንግ ዝፍለጥ ተጻዋታይ እዩ። ኣብ ክለባት ናይ ጸወታ ዘመኑ ኣብ ኤስ ሚላን ፈሊሙ እንተኾነ ግን ቀጻሊ ብልቓሕ ናብ ክለባት ፈረንሳ ክጻወት ይሰጋገር ስለ ዝነበረ ምስዛ ናይ ሰሪኣ ክለብ ኣብ ዝኾነ ጸወታ ኣይተሰለፈን። ብ2011 ድማ ብቀዋሚ ናብ ሴንት ኣቲያን ተሰጋጊሩ። ኣብኡ ድማ ምስ ክለቡ ተዓዋቲ ኮፖ ዲ ፍራንስ ክኸውን በቂዑ። ኣብ 2013 ድማ ናብ ጀርመናዊት ክለብ ቦሩሲያ ዶርትመንድ ተሰጋጊሩ። ኣብ ጀርመን ኦባሜያንግ ኣብ ዓመተ ስፖርት 2016-2017 ዝለዓለ ኣመዝጋቢ ሸቶ ክኸውን ክኢሉ ከምኡውን ምስ ክለቡ ተዓዋቲት ጽዋዕ ዲኤፍቢ ፖካል ክኸውን በቂዑ። ብዘይካዚ እውን ኦባሜያንግ ዝተፈላለዩ ናይ ውልቂ ሽልማት ተቐቢሉ እዩ። ዝበለጸ ኣፍሪቃዊ ተጻዋታይ 2013 ከምኡውን 2015 ዝበለጸ ተጻዋታይ ቡንደስሊጋ ዓመተ 2015 ኮይኑ እዩ። እዚ ድማ ንኣታዊታቱ ክብ ከብሎ ከም ዝኽኣለ እዩ ዝፍለጥ። ኣብ ራብዓይ ደረጃ ዝርከብ ሳዲዮ ማነ $30 ሚልዮን። ሳዲዮ ማነ ኣብ ጸወታ ኩዕሶ እግሪ ብርግጽ ብሉጽ ተጻዋታይ እዩ። ኣብ ዓለም ህቡብ ዝኾነ ማነ ብሓይሉን ብጻዕሩን እዩ ዝፍለጥ። ምስ እንግሊዛዊት ክለብ ሊቨርፑል ከምኡውን ሃገሩ ሴኔጋል እዩ ዝጻወት። ማነ ብ2016 ካብ ሳውዝሃምፕተን ናብ ሊቨርፑል ካብ ዝጽበራት ሒዙ ሓደ ካብቶም ዝበለጹ ተጻወቲ ሊቨርፑልን ፕሪምየር ሊግን ኮይኑ እዩ ዝጥመት። ማነ ኣብ ሽልማት ባሎን ዲኦር 2019 ራብዓይ ተርታ ሒዙ ዛዚሙ ከምኡውን ኣብ ሽልማት ፊፋ ዝበለጸ ተጻዋታይ ናይ ዓመት 5ይ ተርታ ሒዙ ከም ዝዛዘመ ዝርሳዕ ኣይኮነን። ማነ ወዲ 19 ዓመት እንከሎ ናይ ፕሮ 2014 ናብ ሬድቡል ሳልዝቦርግ ብ4 ሚልዮን ዩሮ ተጸምቢሩ። ኣብኡ ድማ ምስ ክለቡ ተዓዋቲ ናይቲ ሊግ ክኸውን በቂዑ። ሳልሳይ ኢማኑኤል ኣደባዮር $45 ሚልዮን። ኢማኑኤል ኣደባዮር ከም ኣጥቃዒ ኮይኑ ዝጻወት ቶጋዊ ፕሮፌሽናል ተጻዋታይ ኩዕሶ እግሪ እዩ። ኣቐድማ ኣቢሉ ምስ ናይ ዓዲ እንግሊዝ ክለባት ኣርሰናል፣ ማንቸስተር ሲቲ፣ ቶተንሃም ከምኡውን ክሪስታል ፓላስ ተጻዊቱ እዩ። ብዘይካዚ እውን ምስ ክለባት ፈረንሳ ከም በዓል መትስ ከምኡውን ኣብ ሓያሎ ዓበይቲ ክለባት ይጻወት ነይሩ። ብ2008 ምስ ኣርሰናል ክጻወት እንከሎ ዝበለጸ ኣፍሪቃዊ ተጻዋታይ ናይቲ ዓመት ኮይኑ ተሰሚ ነይሩ እዩ። ኣብ ዳሕረዋይ እዋን ናይ ጸወታ ግዚኡ ኣብ 2020 ምስ ፓራጓዊት ክለብ ኦሎምፒክ ኣሰንሲዮስ ምስ ተጸምበረ ኣብ ምስግጋር ኩዕሶ እግሪ ሃገረ ፓራጓይ እቲ ዝለዓለ ዝና ዘለዎ ከምኡውን እቲ ዝለዓለ ዝኽፈል ተጻዋታይ ኣብ ታሪኽ እዛ ሃገር ክኸውን ክኢሉ እዩ። ኣደባዮር ብ2021 ኣብ ኣፍሪቃ ሳልሳይ ዝሃተመ ተጻዋታይ ኩዕሶ እግሪ ኮይኑ ኣብ ዓመት $45 ሚልዮን ኣታዊ ከም ዘለዎ እዩ ዝፍለጥ። ኣብ ካልኣይ ደረጃ ዝርከብ ጆን ኦቢ ሚከል $45 ሚልዮን። ጆን ኦቢ ሚከል ኣብ 2021 መበል ካልኣይ ዝሃተመ ኣፍሪቃዊ ተጻዋታይ ኩዕሶ እግሪ እዩ። ከምኡውን
ኣብ ግዜኡ እቲ ዝለዓለ ወቃቢ ናይጀርያዊ ኣከፋፋላይ እዩ ነይሩ። ሚከል 45 ሚልዮን ዶላር ኣዝዩ ልዑል ደሞዝ ኣለዎ። ከምኡውን ኣብ ኣታዊታቱ ኣዝዩ ብዙሕ ደገፋት ከም ዘለዎ እዩ ዝፍለጥ። ሚከል ናይጀርያዊ ተጻዋታይ ኩዕሶ እግሪ ኮይኑ ኣብ ናይ ጸወታ ዘመኑ ኣብ ዝለዓሉ ውድድራት ዓለምና ዝተጻወተ ተጻዋታይ እዩ። ሚከል ወዲ 17 ዓመት እንከሎ ቀድሚ ናብ ኖርዌጃዊት ክለብ ሊን ኣብ 2004 ምስ ስግጋሩ ናይ ጸወታ ዘመኑ ኣብ ናይ ሃገሩ ክለብ ፕላቶ ዩናይትድ እዩ ፈሊሙ። ኣብ 2006 ናብ እንግሊዛዊት ክለብ ቸልሲ ተሰጋጊሩ። ሚከል ኣብ 2011 ቀድሚ ናብ ቻይናዊት ክለብ ታይጂን ቴዳ መጋዓዙ ምስ ቸልሲ 11 ዓመት እዩ ጸኒሑ። ኣብ 14 ዓመታት እዚ ማለት ድማ ካብ 2005 ክሳብ 2019 ምስ ሃገራዊት ጋንታ ዘሕለፈን ናይ ጸወታ ዘመኑ 91 ግጥማት ኣካይዱ 6 ሾቶታት ከም ዘመዝገበ እዩ ዝፍለጥ። ኣብ ቀዳማይ ደረጃ ዝስራዕ ድማ ሙሐመድ ሳላህ 70 ሚልዮን ዶላር ብምኽንያት እቲ ዓብ ክእለቱን ጻዕሩን ከምኡውን ብቕዓቱን ኣብዚ ግዜ እዚ ኣብ ሊቨርፑል እቲ ዝለዓለ ዝኽፈል ተጻዋታይ እዩ። ደመዙ 23 ሚልዮን ዶላር እዩ ዝበጽሕ። ናይ ዝሓለፈ ዓመታት ደመዙ ወሲኽካ ሙሐመድ ሳላህ እቲ ዝሃተመ ኣፍሪቃዊ ተጻዋታይ ኩዕሶ እግሪ ኣብ 2021 እዩ። ኣታዊታቱ ድማ 70 ሚልዮን ዶላር እዩ። ሳላህ ሓለቓ ሃገራዊት ጋንታ ግብፂ ከም ዝኾነ እዩ ዝፍለጥ። ሓደ ካብቶም ዝበለጹ ተጻወትቲ ዓለምና ዝኾነ ሳላህ ብፊኒሺንግ ንመጋጥምቱ ብምሽካዕ ከምኡውን ብፍጥነቱ ዝልለ ተጻዋታይ እዩ። ሳላህ ናይ ጸወታ ዘመኑ ምስ ክለባት ግብፂ እዩ ፈሊሙ። ነዊሕ ከይጸንሐ ድማ ናብ ስዊዘርላንዳዊት ክለብ ኤፍኤሲ ባዘል ተጸምቢሩ። ኣብ ስዊዘርላንድ ዘርአዮ ብቕዓት ንዓይኒ እታ ኣብ 2014 ዘፈረመቶ ናይ ፕሪምየር ሊግ ክለብ ቸልሲ ክስሕብ ክኢሉ ብ2017 ሳላህ ምስ ሊቨርፑል ብምፍራም ዳግማይ ናብ ፕሪምየር ሊግ ከም ዝተመልሰ እዩ ዝፍለጥ።